بعل مزي سدتنيا تاتش ودن immigration زيادة باجت كم منقص خمسة حتى تفليتو وزاي زلو شودناويان أب مرجع شودن دمصم نمحب كم زي جمرو كفلت تخيلوا الله سلام زخبركم تقاتلتي مدبنا زي خاب ستوكهولم زمربرو مع كان زينا هرمون إن لو ما حدا نحاس غلطش عن عسران قلتن استدالو مسنادو زينا غندر استات بمقدام جميرنا لنا أب السوريوم زلو خلهم مصالحتي مسانا حبيركم قدسون حزو عدمكم محار برهامي دحرز مساقاقري نابزر زينا خلفكم سناي مكتتال Agencies شدتنيا تشودن نزمت عامت باجتو ناب 7 بليون كراون شودن ناب كبل كم زحتته تفليتو الله زي زغربلو مخنيات كوينات يوكرين كابتي اقدمو تقمطلو ناي غيزه سليدان زياده تناويحو قصلي زبل تسويت تبع المزي كم زلو تي بع المزي بزرغحو غازيتاو مغلص يحبيرو الله بزد ما سدتنيا تات يوكرين اب شودن زتناوح غيزه خصنحيوم بزبل سنه مغوتتي بع المزي زياده باجت كم زحته تخفلت تخايلو ابز عامت زي طراي اسات 55 شح يوكراناوያን ابز مص عامت كا 15 شح سدتنيا تات يوكرين اب شودن كاوتو يوم زبل تسويت كم زلوون اتي بع المزي اب تنبيو املكيتو خم زلو تحبيرو كاب شودن وصا زقمطو شودناوያን تي اب زمص زلو ورح مسكرم 2022 حفشاو مريجا دمصم كاب لومي اتحيزوم مهاب كجمرو مخانم تغليصلو اب هيد مورا شودن زقمط زنبره حجي اب سبين غران كاناريا زنبر دانيال زتباهله حدا شودناون ريد شودن كم ز حبرو ناي مدمصي ورقه اب غيزيو قصحو يصبي مهلاو غليصلو أقول تشعن 10 شمونتن أسات 9 كلتن شح شودناوያን ኣብ ዝቕመጥዎ ወጻኢ ሃገር ኮይኖም ብደብዳቤ ድምጺ ኣብ ሃገራዊ ባይታውን ምርጫ ሽወደን ከም ዝተሳተፉ ኣብ በዓል መዚ ምርጫ ሽወደን ኣካዲ ኣሃዱ ኣኒካ ሳንደል ከም ዘዘኻኸረት እታ ሽወደናዊት ሬድዮ ነዚ ዝምልከት ኣብ ዘውጻቶ ሓበሬታ ኣመልኪቶም ኣለዉ ኣብ ሰሜን ሽወደን خلفت يبزبحال بوتا زركب فابريكا باتري نورز فولت اب ورحي 3500 ناي سراح توتات يموصو مهلاو تملكتو اغلغلوت زينا شودن كم زحبرو اتي كوبانيا ناي امان بعلمويا زعودن مركب يشجر مهلاو تا راديو نسب مزت كوبانيا بمتقاس كم زحبرت تفليت الله ابتكال باتري مسرح زخ المويا زلو ابال صغنان كالوت كفلتات نايت فابريكا خمون اصريتن اندستري دليو مهلاوم بعلمزر كبات كوبانيا خم زحبرت يزترخ حبريتا نصير الله كاب زحلف ورح جنبت متن شغلة ألبونة بحجر النرويج ناب سلسلة وخلت مئتاويت من كل قالوا زد ما مستمتن شغلة ألبونة زحلف يكاتيتن كودا درب بزيرو نت وخلت مقدالو خاب ساسكس نرويج كفل ده حساس حيل عيو تهجر زترخ وأهزات عمل كتوم علو كاب ورحي يكاتيت كساب ورحي جنبات نايز حزنا يزلنا عمت كاب حمش شح زوح دو سبات راي كاب شغلة وصاي من بارهم تستاسكس كم زمل كتن ورحي جنبات شغلة ألبونة تتاجر كابتي ورحي يكاتيت زنبرة 3.4% ناب 3 بخلت مئتاويت أنقول كيلو خمزلون زمالات كامس ورحي لكاتيت بمن تتصارع جنبات 15 شح توسخت السبات نام عدس راح تزنبيرهم كم زلو تصبصب ملكيت الله أبو ورح جنبوتا بنرويج عدميهم كاب 15 اسكع 74 زغنو 93 شح سبات كاب سرح وزع سبات من بارهم بحفشة 3 مليون 850 شح حزب نرويج أب سرح كم زلو ات أهز نعيو من قصاص النتفتات هاجر نرويج عمل كتب زوجو حبريتان تصيروا الله زغبركم تقاتلت مدب تكاتل وزلهم هارموني ميديايو دحرزي حزير صبص ابات كناتات زايرن كالوت حبريتاتن ناب حزرت زيناتات كسغاغركم مسانا صلحو
መንግስታዊ ትካል ረድኤት አሜሪካ ማለት USAID ናብ ክልል ትግራይ ካኣቱ ዝሸመቶ ነዳዲ ካብ ወደብ ጅቡቲ ናብ ሃገረ ኢትዮጵያ ክግዕዝ ከም ዝጀመረ ኤምባሲ አሜሪካ ኣብ ከተማ አዲስ አበባ ሓቢሩ እቲ ትካል ምስ መንግስቲ ኢትዮጵያ ብዝበጽሖ ስምምዕ ኣብ ነፍሲ ወከፍ ወርሒ 2 ሚሊዮን በርሚል ነዳዲ ናብ ትግራይ ክእቱ ከም ዝተፈቀደት ኤምባሲ ዘውጽኦ ጋዜጣዊ መግለጺ አመልክቱ ኣሎ ፍጻሜት ጉዳያት ኤምባሲ አሜሪካ በኢትዮጵያ ትሬሲ ጃኮብሰን በዛሃበቱ ሓበሬታ መሰረተቲ ኣብ USAID ዝተሸመተ ነዳዲ ብ26 ሐምሌ ኣብ ወደብ ጅቡቲ ድሕሪ ምርጋፉ ድሮ በመካይን ተጻዒኑ ናብ ኢትዮጵያ ይግዕዝ ምህላው ከም ዝሓበረት ተፈሊጡ ኣሎ እቲ ነዳዲ ብዘይ እንቅፋት ናብ ሰሜን ኢትዮጵያ ክልል ትግራይ ዝበጽሕ ዘለዋ ተስፋውን ከም ዘለዋ ከም ዝገለጸትን እቲ አሜሪካዊ ትካል ኣብ ኢትዮጵያ ተኸሲቱ ዘሎ ደርቅ ዝውዕል እውን ተወሳኺ ፍርቂ ቢልዮን ዶላር መለጋሱ ብ27 ሐምሌ ኣብ ዝተዋህበ ጋዜጣዊ መግለጺ ኤምባሲ ኣፍሊጡ ኣሎ ኣብ ሶማሊያ ዝመደበሩ ብግብረ ሽበራ ዝፍለጥ አልሸባብ ዝተባህለ ጉጅለ ካብ ዝሓለፈ ሰሙናት ሒዙ ምስ ሶማሊያ ዘዳው ቁሸታት ኢትዮጵያ ንኻልኣይ ጊዜው መጥቃዕቲ ምክያዱ ሓቢሩ ኣሎ መንግስቲ ክልል ሶማሊያ ናይ ኢትዮጵያ ብዝሃቦ መግለጺ ፍሉይ ሓይሊ ናይ ትክልል ብሶኒ 25 ሐምሌ ኣብ ደቡባዊ ክፋል ኢትዮጵያ ዞባ ኣፍደር ኣብ ዝርከባ ቁሸታት ምስ ዕጡቃት አልሸባብ ውግእ ከም ዝተኻየደ ረጋጊጹ ኣሎ ዕጡቃት አልሸባብ ኣቀዲሞም ካብ ዞባ ቦኾል ናብ ሶማል ተበጊሶም ኣብ ዓዲ ዓቶን ንዝተባህለ ቁሸታት በምጥቃሳ ውሽጢ ኢትዮጵያ ካኣቱ ከም ዝፈተኑ መንግስቲ ኢትዮጵያ ከም ዘመልከተን በውሕዱ 17 ኣባላት ፍሉይ ሓይሊ ክልል ሶማሊ ኢትዮጵያ ክቆተሉ ከለዉ ኣሳት 100 ዕጡቃት አልሸባብ ከም ዝተደምሰሱ እቲ መንግስቲ ኢትዮጵያ ሓቢሩ ኣሎ እቲ መንግስቲ ብልዕሊ ሓይልታት አልሸባብ ከቢድ ዕንወት ከም ዘውረደ ይገልጽ እኳ እንተሎ ብነጻ ኣካል ግን ነቲ ሓበሬታ ክረጋገጽ ከም ዘይተኻለን አልሸባብ ዶብ ኢትዮጵያ በመስጋር ምስ ሓይልታት ጸጥታ ሃገር ውግእ ክገጥም ኣብዚ ዝሓለፈ ኣስታት 10 ዓመታት እዚ ናይ ፈለማ ተርእዮ ምዃኑ ተሓቢሩ ኣሎ ሃገረ ኢትዮጵያ እዚ ዓመት እዚ 2014 ኣቆጻጽራ ግእዝ ቅድሚ ምዝዛሙ ሳልሳይ ዙር መምላእ ማይ ዓቢ ግድብ ህዳሴ ከም ተካይድ ከተፈልጥ ከም ዝጸንሐትን እንተኾነ ግብጺ ኣብ ዛዕባ መምላእ ማይን ሓፈሻዊ ስራሓት ትግድብን ብዝምልከት ኣቀዲም ካብ ስምምዕ ምብጻሕ ከም ዘድሊ ክትገልጽ ክትምሕጸነን ከም ዝጸንሐት ይዝከር ሳልሳይ ዙር መምላእ ማይ ብዝምልከት በወገን መንግስቲ ኢትዮጵያ ወግዓው መግለጽ እኳ እንተዘይተዋህቦ ግብጽ ግን ብሚኒስትር ጉዳያት ወጻኢ ኣቢላን ኣብ ባይቶ ጸጥታ ውድብ ሕብራት ሃገራት ጥርዓን ኣቅሪባ ከም ዘላ ተሓቢሩ ኣሎ ሃገረ ኢትዮጵያ ወርሒ ነሐሰ ሳልሳይ ዙር መምላእ እቲ ግድብ ከተካይድ ምዃና ገሊጻ እኳ እንተነበረት ነቲ መስርሕ መምላእ ኣመልኪታ ዝገለጸት ብዕሊ ዘፍለጠቶ ሓበሬታ ግን ከም ዘየለ ተሓቢሩ ኣሎ ኣሳእል ሳተላይት ዝተቐሱን እቲ መምላእ ከም ዝተጀመረ ዝሕብሩን ኣካላት በወገኖም ኢትዮጵያ ሳልሳይ ዙር መምላእ ማይ ከም ዘካየደት በማሕበራዊ ሚድያታት ይግለጹ ከም ዘለውን ኣገልግሎት ዜና BBC ካብ ዝሓለፈ ሰሙን ጀሚሩ ንሳልሳይ ዙር መምላእ ግድብ ህዳሴ ብዝምልከት ካብ መንግስቲ ኢትዮጵያ ሓበሬታ ንምርካብ ዝገበሮ ጻዕሪ እቲ መምላእ ብመሰረት እቲ ወጽኢ ዘሎ ውጥን ክካየድ እዩ ካብ ዝብል መብርህ ዝሓልፍ ዝያዳ ሓበሬታ ክረክብ ከም ዘይከኣለ BBC ኣብ ዝዘርግሖ ሓበሬታ ኣነጺሩ ኣሎ ክቡራት ተኸታተልቲ ሃርሞኒ ሚድያ ስጋብ ሕጂ ክትከታተልዎ ዝጸራሕኩም ናይ ሎሚ ዝተዳለወ ናይ ዜና መሰናዶ እዩ ንምክትታልኩም እንዳመስገንኩ ናይ ሎሚ ዜና ብዝተወዲሎ ኣብ ዝመጽእ ዘሎ ስሩዕ ናይ ዜና ፈነወና ስጋብ ንረኸብ ንሎም ምሽት በዚ ክሰናበተኩም ሰላም ንሓናምስዩ ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሚድያ ዕድል ከፊትልኩም ስለዘሎ ተጠቀምሉ